ሶፍያ፣ ልብወለድ ታሪኽ ፍልስፍና። ደራሲ ኦስታይን ጎርደር። ትርጉም ተኬ በየነ። ተራኺ ተስፊት ዮሃንስ። ሻብዓይ ምዕራፍ። እተን ፖስት ካርድታት። ንገዛእ ርእሰይ ክመምያ ኣብ ሓያል ሚሕያ ኣእትየያ ኣለኹ። መምህር ፍልስፍና ደሃይ ከይገበረ ሓያሎ መዓልታት ሓለፈ። ጽባሕ ሓሙስ ሃገራዊ በዓል ስለ ዝኾነ፣ ትምህርቲ ንኽልተ መዓልታት የለን። ሶፍያ ምስ ዮሃና መሓዛኣ ሓቢረን ካብ ቤት ትምህርቲ እናተመልሳ፣ "ሎሚ ቴንዳና ሒዝና ንበረኻ ዘይንኸይድ?" በለት ዮሃና። ሶፍያ ቁሩብ ሓሲባ፣ "ሕራይ ንኸይድ" በለታ። ድሕሪ 2 ሰዓት ዮሃና ሳንጣኣ ተሓንጊጣ ናብ ሶፍያ መጸት። ሶፍያ እውን ብወገና ዘድልያ ክዳውንቲ፣ ዝብላዕን ዝስተን ጠራኒፋ ተዳልያ ጸንሐታ። ኣደ ሶፍያ ድሕሪ ቁሩብ ደቓይቕ መጺኣ ረኣየተን። ንበረኻ ይኸዳ ከም ዘለዋ ምስ ፈለጠት፣ ኮፍ ኣቢላ ብዝርዝር ምኽርን ማዕዳን ሃበተን። ኣበየናይ ቦታ ከም ዘዕርፋ ብንጹር ክነግርኣ ድማ ሓተተት። ሶፍያ ኣብ ሓሳባ ዝወሰነቶ ጥቓ ጎጆ ማጀር ዘላ ቦታ ምዃና ሓበረታ። ከም ብሓድሽ ናብታ ጎጆ ክትምለስ ህንጥይቲ ስለ ዝነበረት፣ ኮነ ኢላ'ያ ነታ ቦታ መሪጻታ። ተበጊሰን ቆሎ ጥጥቖ እናዕለላ ኣብታ ቦታ ምስ በጽሓ፣ ኣቑሑተን ዘርጊሐን ቴንደአን ተኺለን ክበልዓ ጀመራ። ሶፍያ ኸኣ ንመሓዛኣ፣ "ጎጆ ማጀር ክብሉ ዶ ሰሚዕኪ ትፈልጢ?" "ኣይፈልጥን። እንታይ ጎጆ?" "ሓደ ቀደም ወታደር ዝነበረ ሰብኣይ ንበይኑ ዝቕመጠላ ጎጆ እያ።" "ኣብዚ ቀረባ ድያ? ክርእየኪ ደሊኺ? ንዕናይ፣ ንዕናይ ቀረባ እዩ።" ተበጊሰን ኣብታ ገምገም ቀላይ ምስ በጽሓ፣ ሶፍያ ነቲ ኪንዮ ቀላይ ዝነበረ ጎጆ ብኢዳ ኣመልከተትላ። "ብምንታይ ኢና ክንከይድ?" ሓተተት ዮሃና። "በታ ትርእዮ ዘለኺ ንእሽቶ ሳንቡቕ ክንሰግር ኢና" ኢላ መሪሓታ ከደት። "ቅድሚ ሕጂ መጺእኪ ነይርኪ ዲኺ?" "ኣይፋለይን፣ ኣይመጻእኩን።" እወ እንተ ኢላ፣ ሕቶ መሓዛኣ ክትምልሽ ኣብ ዘየድሊ ዝርዝር ክትኣቱ ስለ ዝኾነት፣ ምስጢራ ክቃላዕ እዩ። ስለዚ፣ ኣይመጻእኩን ምባል መረጸት። እናጀለባ ኣብ ገምገም በጽሓ። ነታ ሳንቡቕ ከይትህውትት ተሓጋጊዘን፣ ፍርቂ ኣካላታ ናብ መሬት ስሒበን ናብታ ገዛ ኣምርሓ። ሰብ ዘለዎ ኣይመስልን። ኩሉ ተዓጻጽዩ እዩ። ዮሃና ናብ ቴንዳና ንመለስ እኳ እንተበለት፣ ሶፍያ መፍትሕ ማዕጾ ክህሉ ኣለዎ ብምባል ኣብ መናድቕን መንቀራቕሮን ሃሰው ክትብል ጀመረት። ምስ ረኸበታ ኸኣ፣ "ረኺበያ!" ኢላ ዘለለት። ማዕጾ ከፊተን ኣተዋ። እቲ ገዛ ዝሕልሕል ዝብል ጸልማት ነበረ። ሶፍያ ሓሲባትሉ ስለ ዝነበረት፣ ክርቢት ካብ ጁባ ኣውጺኣ ሸርጠጠት። ኣብ ሳልሳይ ግዜ ሽምዓ ረኺባ ወለዓታ። ነታ ሽምዓ ሒዘን ነታ ገዛ ክኹልኣ ጀመራ። "እዛ ንእሽቶ ሽምዓ ነዚ ኩሉ ጸልማት ቀዲዳ ከተብርሆ ይገርመክን?" በለት ሶፍያ። "እንታይ እሞ እዚ?" ዘስምዕ መንኩባ ሰቐጥ ኣበለት ዮሃና። "እቲ ዝያዳ ዘገርም ግን፣ ብርሃን ናይዛ ሽምዓስ ዶብ ኣለዎ። እናሃሰሰ እዩ ዝኸይድ። ድሓር ከኣ ጸልማትሲ ናይ ገዛእ ርእሱ ህላወ የብሉን። ብርሃን ኣልቦ ስለ ዝኾነ እዩ።" ቀጸለት። "ናቱስ ባዕሉ ይፈልጥ። በጃኻ ግን ካብዚ ቦታ ንኸይድ። ነታ መስትያት ከይረኣናያ ኣይንኸይድን ኢና" ኢላ ሶፍያ ናብታ መስትያት ኣመልከተት። "ኣዝያ ጽብቕቲ መስትያት" በለት ዮሃና ምስ ረኣየታ። "ጽብቕቲ ጥራይ ኣይኮነትን፣ ጠንቋሊት ከኣ እያ። ኣቲ ግደፍና፣ መስትያት ኩሉ ሳዕ መስትያት እዩ። እንታይ ሃጠውቀጠው ኢኺ ትብልኒ ዘለኺ? እዚኣ ንበይና እያ። እላገጽ ኣይኮንኩን ዘለኹ። ኣብ ቅድሚኣ ጠጠው እንተ ኢልኪ፣ ኣብታ መስትያት ካልእ ነገር ኢኺ ትርኢ። ዋእ! ናይ ብሓቂ ንገርኒ። ኣብዚ መጺእኪ ትፈልጥን? ደሓር ከኣ ኩሉ ሳዕ ዘፍርሕ ክትነግርኒ ከለኺ ባህ እዩ ዝብለኪ። በለታ ዮሃና ሓውሲ ተቖጢዓ። ሶፍያ ክትምልስ ኣይከኣለትን። ይቕሬታ ከኣ በለታ። ዮሃና ሃንደበት ኣብቲ ምድሪ ቤት ሓደ ባኮ ረኺባ ኣልዒላ ምስ ረኣየቶ፣ ፖስት ካርድታት ዝመልአ ቦስጣ። ክልቲኤን ኣብ መሬት ኣሳፊሐን በብሓደ ክርእያ ጀመራ። ኩሉ እዚ ፖስት ካርድታት ካብ ሊባኖስ እዩ ተላኢኹ። ናይ ሊባኖስ ቴምብር ተለጢፍዎ ኣሎ። በለት ዮሃና። እወ፣ እፈልጥ። ሽዑ ዮሃና ናይ ብልባ ሓሪቓ፣ እንታይ ኢኺ ንስኺ? ከመይ ጌርኪ ትፈልጢ? ኣብዚ ገዛ ቅድሚ ሕጂ መጺእኪ ኣሎኺ? በለታ። ኣብዚ ገዛ ከይመጻና ክነግረኪ ደለኹን እምበር፣ እወ መጺአ ነይረ። ኩሉ ካርድታት ናብ ሊላይ ኣልበርት ከይሲ እዩ ዝብል። ሶፍያ ግን ስማ ከይህሉ እሞ፣ መሓዛኣ ሕቶታት ከይተዝንበላ፣ ንኹሉ ቀልጢፋ ርእያቶ። ልባ ተመልሰ። በብሓደ ኸኣ ከንብቦ ጀመራ። ፍቕርቲ ሊላይ፣ ገዛ ክመጽእ ኣዝየ ተሃዊኸን ናፊቐን ኣለኹ። ወታደር ምዃን ግን እዚ እዩ ትርፉ። ኣብ ዕለተ ልደትኪ እንተዘየርከብኩ ኣይትጉሃዪ። እቲ ብቐጻሊ ዝበጽሓኪ ዘሎ ህያብ እቲ ዝዓበየ እዩ። ቅዳሕ ናይዛ ፖስት ካርድ ኸኣ ነታ ናይ ክልቴና ናይ ሓባር ዓርኪ እሰደላ ኣለኹ። ተረዲኡኪ ክኸውን ተስፋ እገብር። ክሳብ ክንድዚ ምስጢረኛ ምዃነይ ተዓገስኒ። ዳሕራይ ክርድኣኪ እዩ። ካብ ብልቢ ዘፍቅረኪ ኣቦኺ። ካልኣይቲ ካርድ ኣልዒላ ሶፍያ መሊሳ ኣንበበት። ፍቕርቲ ጓለይ፣ ልዕሊ ኩሉ ዝምነዮ፣ ኩሉ ምስጢራዊ ሓሳባተይ ብጻዕዳ ርግቢት ገይረ ንኽልእከልኪ እዩ። ኣብ ሊባኖስ ግን ጻዕዳ ርግቢት ትበሃል የላን። ህዝቢ ሊባኖስ ከኣ ጻዕዳ ርግቢት ጥራይ እያ ተድልዮም። ውድብ ሕቡራት ሃገራት ኣብ ሊባኖስ ጥራይ ዘይኮነስ፣ ኣብ ምሉእ ዓለም ሰላም ከስፍን ተስፋ እገብር። ኩሉ እቲ ናይ ልደትኪ ህያባት ምስ ካልኦት ትካፈልዮ ትህልዊ። ምስ መጻእኩ ኣስፊሕና ክንዛረበሉ ኢና። ብዛዕባ እንታይ ይዛረብ ከም ዘለኹ ገና ኣይተረድኣክን ይኸውን እዩ። ካብ ሓደ ንኽልቴና ብማዕረ ዝፈትወና ሰብ ምዉቕ ሰላምታ ተቐበሊ። ካብ ኣቦኺ። ሽዱሽተ ፖስት ካርድታት ከንብባ ከለዋ ብጩቕ ኢለን ኣይተዛረባን። ድሕሪኡ ነታ ሓንቲ ተሪፋ ዝነበረት ኣልዒለን ከንብባ ጀመራ። ፍቕርቲ ሊላይ፣ ሕጅስ ምስጢር ምእካብን ምዕቃብን በዚሕኒ ክትኮሰኒ ደልዩ። እቲ ምስጢር መመሊሱ ይዓቢ ስለ ዘሎ ምጻሩ ስኢነ። ሓደ መዓልቲ ሶፍያ እትበሃል መሰታኺ ክትላለይያ ኢኺ። ቅድሚ ምርኻብክን ፈሊጣ ምእንቲ ክትጸንሕ፣ ናይቲ ዝሰደልኪ ካርድታት ቅዳሕ ክሰደላ ጸኒሐ እየ። ካብቲ ንስኺ ትፈልጥዮ ንላዕሊ ኣይትፈልጥን እያ። ግን ዮሃና እትበሃል ትፈትዋ መሓዛ ኣላታ። ክትሕግዛ ትኽእል እመስለኒ። ካብ ኣቦኺ። ነዚኣ ምስ ኣንበባ ብስንባደ ኣብ ዓንዲ ጨው ተቐየራ። ኣፈን ከፊተን ከኣ ተጠማመታ። ዮሃና ኢድ መሓዛኣ ቀጠው ኣቢላ ሒዛ፣ "ፈሪሐ" በለት። "ኣነ ኸኣ ፈሪሐ። መዓስ እዩ ግን ተሰዲዱ?" ዮሃና ሓተተት። ሶፍያ ነቲ ዕለት ቴምብር ርእያ፣ "16 ግንቦት፣ ሎሚ ክኸውን ዘይክእል" በለት ዮሃና ዓው ኢላ። ገማጢለን ረኣያኣ። ኣይተጋገያን። "ግን ከመይ ገይሩ ክኸውን?" ቀጸለት ዮሃና። "መን ክጽሕፎ ይኽእል? ንኽልቴና ዝፈልጥ ሰብ ክኸውን ኣለዎ። ሎሚ ኣብዚ ከም እንመጽእከ ከመይ ገይሩ ኣቐዲሙ ፈሊጡ?" ካብ ክልቲኤን ዮሃና ዝያዳ ፈርሐትን ተጨነቐትን። ሶፍያ ግን ለሚዳቶ ስለ ዝጸንሐት ካብ መሓዛኣ ትሓይሽ። "ኣነ ከም ዝመስለኒ፣ እዚ ነገር ምስዛ መስትያት ዝተተሓሓዘ እዩ" በለት ሶፍያ። "እንታይ ማለትኪ እዩ? እዘን ፖስት ካርድታት ኣብ ሊባኖስ ኣብ ፖስጣ ኣትየን፣ ኣብታ ደቂቕ እቲኣ ኸኣ በዛ መስትያት ወሪደን ዲኺ ትብልኒ ዘለኺ?" ሕርቃንን ባጫን ሓዊሳ። "እሞ ካልእ መግለጺ እንተለኪ ንገርኒ። መግለጺ ኣለኪ?" በለት ሶፍያ እውን ጭርቃን መሓዛኣ ኣሕሪቕዋ። "የብለይን" ሶፍያ ነታ ሽምዓ ሒዛ ናብተን ክልተ ኣብ መንደቕ ዘለዋ ስእልታት ቀረበት። በርክሊ፣ የርክሊ ዝብል ጽሑፍ ኣብ እግርተን ስእልታት ኣንበበት። "እንታይ ማለት እዩ?" ኢላ ንዮሃና ሓተተታ። "እንድዒ፣ በጃኻ ካብዚ ንውጻእ" ብምባል ክትጎታ ጀመረት። ሶፍያ ግን፣ "እዛ መስትያት ከይተመላእናያ ኣይንኸይድን ኢና" ብምባል ካብ መንደቕ ከተውርዳ ጀመረት። ዮሃና ኸልኣታ። ሶፍያ ግን ወሲና ብምንባራ ኣውሪዳ ሓዘታ። ክልቲኤን ተመራሪሐን ካብታ ገዛ ወጻ። ማዕጾ ዓጽየን መፍትሕ ኣብታ ዝነበረታ ኣቐሚጠን ከኣ ተበገሳ። መስዩ ጸልማት ኮይኑ እኳ እንተነበረ፣ መሬትን ገረብን ፈሊኻ ዘለሊ ብርሃን ነበረ። ሳምቡቕና ጀለባ ኸኣ ኣብቲ ስግር ገምገም በጽሓ። እዚ ኹሉ ክገብራ ንሓድሕደን ብጩቕ ኢለን ኣይተዘራረባን። ሶፍያ ነታ መስትያት ኣብቲ መደቀሲኤን ቴንዳ ሒዛታ ክትሓድር ደለየት። ዮሃና ፈጺማ ስለ ዝኣበየት ግና ኣብ ደገ ኣሕደራኣ። ሶፍያ መስትያት ጥራይ ኣይኮነትን ተማሊኣ። ነተን ፖስትካርድታት እውን ኩለን ኣብ ጅቦኣ ገይራተን እያ። ክልቲኤን ድቃስ ኣብይወን ክሓስባ ሓደራ። ሶፍያ ንግሆ ኣቐዲማ ካብ ቴንዳ ወጸት። እታ መስትያት ኣብ ደገ ዛዕዛዕታ ተሸፊና ስለ ዝጸንሓታ፣ ብኽዳና ወልዊላ ክትሪኣ ጀመረት። ዮሃና ምስ ተስአት፣ ቁርሰን እናበልዓ፣ ዕላል ጎጆ ማጀርን ምስጢራውያን ካርድታትን ተላዕለ። ድሕሪ ቀትሪ ኣቑሑተን ጠራኒፈን፣ ቴንድአን ጠቕሊለን ንገዘን ተበገሳ። ሶፍያ ነታ መስትያት ኣብ ትሽትሻ ቀርቂራታ ጉዕዞ ጀመራ። ሶፍያ ሰኸም በዚሕዋ፣ ዮሃና ከተብርያ እኳ ትደሊ እንተነበረት፣ ዮሃና ምእንቲ ነታ መስትያት ከይትሕዝ ስቕ ኢላ ረኣየታ። ገዛ ምስ ኣተዋ ኣደ ሶፍያ ውዑይ ዝስተ ሃበተን። ነታ መስትያት ኣበይ ከም ዝረኸባኣ ምስ ሓተተተን ከኣ፣ ኣብ ኣፍ ደገ ጎጆ ማጆር ከም ዝረኸባኣ ነገርኣ። ኣብቲ ጎጆ ዝነብር ሰብ ከም ዘየለ ኸኣ ደጊማ ነገረተን። ዮሃና ንገዛኣ ምስ ከደት፣ ሶፍያ ክዳን ቀይራ ኣብ ገዛ ኣዕሪፋ ወዓለት። ምሸት ኣብ ቴሌቪዥን ሃገራዊ በዓል ከመይ ከም ዝተባዕለ፣ ኣብ ሊባኖስ ዘለዉ ዓቃብ ሰላም እውን ከመይ ከም ዘብዓልዎ ተራእየ። ሶፍያ ቴሌቪዥን እናረኣየት፣ ኣብ መንጎ እዞም ኣብ ሊባኖስ ዘለዉ ወተሃደራት ኣቦ ሊላይ ኣየናይ ኮን ይኸውን ኢላ ሓሰበት። ሽዑ መዓልቲ ዝገበረቶ እንተ ነይሩ፣ ሶፍያ ነታ መስትያት ቦታ ረኺባ ኣብ መንደቕ መደቀሲኣ ምስቃል ጥራይ እዩ። ንጽባሒቱ ሓንቲ ዓባይ ካኪ ቡስጣ ተቐቢላ፣ ከፊታ ከተንብብ ጀመረት። ክልተ ባህልታት። ኣብ ባዶሽ ካብ ምንስፋፍ ዝወግድ እንኮ መንገዲ። ፍቕርቲ ሶፍያ፣ ክንራኸብ ቀሪብና ኢና። ብድሕረይ ኣብ ጎጆ ማጀር ከም እትምለሲ ርግጸኛ ስለ ዝነበርኩ፣ ኣቦ ሊላይ ዝሰደደን ፖስትካርድታት ገዲፈልኪ ኸይደ። ሊላይ ብኣኺ ኣቢላ ጥራይ እያ ክትርከብ እትኽእል። ከመይ ገይሩ እዩ ዝበጽሓ ኢልኪ ብዙሕ ኣይትጨነቒ። ቅድሚ 15 ሰነ ብዙሕ ነገራት ክህሉ እዩ። ሕጂ ግን ትምህርትና ንቐጽል። ሄለናውያን ፈላስፋታት ንኣተሓሳስባ ናይቶም ቅድሚኦም ዝነበሩ ከመይ ገይሮም ከም ዘሐደስዎ ርኢና ኣለና። ሕሉፍ ሓሊፎም ንገሊኦም እውን ናብ ነቢያት ሃይማኖት ቀይሮሞም እዮም። ፕሎቲነስ ድማ ንፕላቶ መድሃኔ ኣለም ክብሎ ቁሩብ እዩ ተሪፍዎ ነይሩ። ከም እንፈልጦ፣ ኣብ ግዜ እዞም ዝተጠቕሱ ፈላስፋታት ሓደ ካልእ መድሓኒ ተወልደ። ካብ ግሪኽን ሮማን ግን ኣይኮነን። ኢየሱስ ወዲ ናዝሬት እዩ። ኢየሱስ ካብ ዓሌት ሴም ኣይሁዳዊ እዩ። ግሪኻውያንን ሮማውያንን ግን ኣብ ህንዶ ኤውሮጳዊ ባህሊ እዮም ዝድምደቡ። ኤውሮጳዊ ባህሊ ኸኣ ካብ ክልቲኡ እዩ በቒሉ። ሃይማኖት ክርስትና ንኤውሮጳዊ ባህሊ ከመይ ከም ዝጸለዎ ቅድሚ ምርኣይና፣ ኣብ መበቆል ናይዚ ኤውሮጳዊ ባህሊ ነተኩር። መበቆል ህንደ ኤውሮጳዊ ባህሊ። ህንደ ኤውሮጳዊ ክንብል ከለና፣ ህንደ ኤውሮጳዊ ቋንቋታት ዝዛረባ ሃገራትን ባህልታትን ማለትና ኢና። እዚኣተን ከኣ ብዘይካ ቋንቋ ፊንላንድ፣ ኣስቶንያ፣ ሃንጋርያን ባስክን ኩለን ሃገራት ኤውሮጳ እየን። መብዛሕትአን ህንዳውን ፋርሳውን ቋንቋታት ከኣ ስድራ ቤት ህንደ ኤውሮጳዊ ቋንቋታት እየን። 4000 ዓመት ይገብር ቀዳሞት ህንደ ኤውሮጳውያን ኣብቲ ምስ ጸሊም ሕብሪ ባሕሪ ካስፒያንን ዝዳወብ ከባብታት ይነብሩ ነበሩ። ካብዚ ከባቢ እዚ ህንደ ኤውሮጳዊ ዓሌታት ንደቡባዊ ምብራቕ ናብ ኢራንን ህንድን፣ ንደቡባዊ ምዕራብ ድማ ናብ ግሪኽን ኢጣልያን እስጳኛን፣ ንምዕራብ ከኣ ብማእከል ኤውሮጳን ሩስያን ኣቢሎም ፋሕ በሉ። ኣብዛ ዝኸድዎ ምስቲ ዝጸንሖም ባህልታት ተወሃሂዶምን ተዋሒጦምን ተጣየሱ። ንሓዋሩ ኸኣ ህንደ ኤውሮጳዊ ሃይማኖት እውን ከይተረፈ ዓብላሊ ተራ ከም ዝጻወት ኮነ። ናይ ህንዲ ጥንታዊ ቨዳ ቅዱሳዊ ጽሑፋትን ናይ ግሪኽ ፍልስፍናን ከኣ በዞም ህንደ ኤውሮጳዊ ቋንቋ እዩ ተጻሒፉ ዝተዓቀበ። ጽልዋ ክበሃል ከሎ ግን ኣብ ቋንቋታት ጥራይ ስለ ዘይሕጸር፣ ንኣተሓሳስባ እውን ስለ ዝጸሉ ኢና ክንዛረብ ወይ ክንገልጽ ከለና ህንደ ኤውሮጳዊ ባህሊ ንብል። ህንደ ኤውሮጳዊ ባህሊ ብዝያዳ ዝተጸልወሉ ቀንዲ ምኽንያት ህዝብታተን ብዙሓት ኣማልኽትን ጣዖታትን ይኣምኑ ስለ ዝነበሩ እዩ። እዚ ኸኣ ብዙሀ ዝሄርነት ይበሃል። ኣስማት ናይዞም ኣማልኽትን ጣዖታትን ምስ ኣጸዋውዖም ኣብ ዝተፈላለዩ ከባቢታት ተመሳሳልነት ነይርዎም። ገለ ኣብነት ንምጥቃስ፣ ናይ ጥንቲ ህንዳውያን ኣብ ሓደ ዳዩስ ዝብልዎ ሰማያዊ ኣምላኽ ወይ ጣዖት ይኣምኑ ነይሮም። ዳዩስ ብቋንቋ ሳንስክሪት ሰማይ፣ መዓልቲ፣ ጠፈር፣ ገነት፣ ኣምላኽ ማለት እዩ። ብግሪኻዊ ባህሊ እዚ ኣምላኽ እዚ ዘውስ፣ ብላቲን ጁፒተር፣ ምንጩ ላፋተር፣ ኣቦ ገነት፣ ኣብ ኖርዲክ ከኣ ታይር ይበሃል። ስለዚ እዞም ዳዩስ፣ ዘውስ፣ ዩቭ፣ ታይር ዝብሉ ምንጪ ቃላት እዚኣቶም ናይ ላህጃታት ፍልልይ ጥራይ እዩ ዘለዎም እምበር ተመሳሰልቲ እዮም። ከምኡ እውን ቀዳሞት ቫይኪንግ ኣብ ኣሴር ዝበሃል ጣዖት ይኣምኑ ነይሮም። እዚ ቃል እዚ ኸኣ ኣብ ዝተፈላለዩ ህንደ ኤውሮጳዊ ባህልን ቋንቋን ብላህጃ ጥራይ ተፈልዩ ተመሳሳሊ ኮይኑ ንረኽቦ። ብቋንቋ ሳንስክሪት ኩሎም ኣማልኽቲ ብሓፈሻ ኣሱራ፣ ብፋርስ ከኣ ኣሆራ ይበሃሉ። ካልእ ቃል እንተሪኣና ኸኣ ኣምላኽ ወይ ጣዖት፣ ጋድ፣ ኣብ ሳንስክሪት ዴቫ፣ ብፋርስ ደይቫ፣ ብላቲን ድዩስ፣ ኣብ ጥንቲ ኖርዲክ ከኣ ቲቫር ይበሃል። ኣብ እዋን ቫይኪንግስ ኣማልኽቲ ወይ ጣዖታት ምህርቲ መሬት ብእኩብ ቫነር ተባሂሎም ይጽውዑ ነይሮም። ኣብ ላቲን ከኣ ቬኑስ ይበሃል። ሓደ ካልእ ንጹር ተመሳሳልነት እውን ነቲ ኣብ መንጎ ሓይልታትን ቅንዕናን እከይን ዘሎ ዘየቋርጽ ኲናት ዓለምና መድረኽ ድራማ እያ ዝብል ህንደ ኤውሮጳውያን እቲ ኲናት ብዓወት መን ከም ዝዛዘም ንኽፈልጡ ብዙሕ ትንቢት ይንበዩ ነይሮም። ስለዚ ግሪኻዊ ፍልስፍና ኣብ ህንደ ኤውሮጳዊ ዓንኬል ባህሊ ስለ ዝተመሰረተ፣ ከባቢታት ስካንዲኔቭያ፣ ግሪኽ፣ ምብራቕ ኣብ ምትንታን ፍልስፍና ምጽኣተ ዓለም ምዝንባሎም ብሃንደበት ዝመጸ ኣይኮነን። ኣብ ታሪኽ ሓንቲ ስውጠት ወይ ኣስተብህሎ ትብል ቃል ፍልጠት ዝብል ትርጉም ሒዛ ንረኽባ። እታ ቃል ግን ካብ ምርኣያ መጽያ። ስለዚ ካብ ባህሊ ናብ ባህሊ ናይ ህንደ ኤውሮጳዊ ቋንቋታት ፍልልይ ላህጃታት ኣብ ሳንስክሪት ቪድያ፣ ብግሪኽ ኣይድያ፣ ብላቲን ከኣ ቀጥታ ትርጉሙ ምርኣይ ትገልጽ። ስለዚ ሎሚ I see እንተ ኢልካ I understand ማለት እዩ። ከምኡ እውን ሕጂ ብእንግሊዝኛ ዋይስ፣ ዊዝደም፣ ብጀርመንኛ ድማ ዊዘን፣ ብኖርዲክ ከኣ ቪተን፣ ብህንዲ ቪድያ፣ ብግሪኽ ኣይድያ፣ ብላቲን ከኣ ቪድዮ ይፈልቕ ማለት እዩ። እዚ ኩሉ ብድምር ህንደ ኤውሮጳዊ መበቆል ወይ መለለዪ ጠባይ ዘለዎ እዩ። ከምኡ እውን ህንደ ኤውሮጳውያን ኣብ ዑደት ታሪኽ ዓለም ይኣምኑ ነይሮም። እዚ ማለት ከኣ ታሪኽ መወዳእታ የብሉን። ከም ዓንኬል ይመጽእ እሞ ይሓልፍ። ከም ብሓድሽ ከኣ ከም ወቕትታት ዓመት ይምለስ። ስለዚ ታሪኽ መጀመርታ ይኹን መወዳእታ የብሉን። ስልጣኔታት ይመጹ ይሓልፉ ኸኣ። ልክዕ ከም ናይ ምውላድን ምሟትን ዘለኣለማዊ ዓንኬል። ከምቲ ኣቐዲምና ዝበልናዮ፣ እቶም ጥንታውያን ዓበይቲ ሃይማኖት ሂንዱን ቡድሃን በቲ ሓደ ሸነኽ፣ ግሪኻዊ ፍልስፍና ኸኣ በቲ ሓደ፣ ማዕረ ማዕረ ኣካላት ህንደ ኤውሮጳዊ ባህሊ እዮም። ክልቲኦም ከኣ ኣብ ፍልስፍናዊ ስነ ሓሳባት ተዋሒጦም ንረኽቦም። ብዙሕ እኳ እንተዘይኮነ፣ ኣብ እምነታት ሂንዱን ቡድሃን ኣምልኾ ኣብ ኩሉ ፍጡር ኣሎ ብምባል ኣምልኾ ኩሉ ዝበሃል እምነት ንረክብ። እዚ እምነት እዚ ሓደ ሰብ ብሃይማኖታዊ ኣስተብህሎ ምስ ኣባጅጎ ሓደ ኣካል ክኾኑ ይኽእሉ እዮም ይብል። ሕጂ ናይ ፕሎቲንስ እምነት ዘክሪ። እዚ ፍጻመ እዚ ግን ብርቱዕ ርእሰ ሱታፌ ወይ ብሱባኤ እዩ ዝብጻሕ ይብል። ስለዚ ኣብ ርሑቕ ምብራቕ ካብ ኩሉ ነገራዊ ዓለም ሓራ ምዃንን ብሕትውናን ንገዛእ ርእሱ ሓደ ሃይማኖታዊ ስነ ሓሳብን መስመርን እዩ። ኣብ ጥንታዊ ግሪኽ እውን ከምኡ። ድሕነተ ነፍሲ ብምነናን ብሕትውናን ክርከብ ይኽእል እዩ ዝብል እምነት ከም ዝነበረ ታሪኽ ይነግረና። ናይዚ ኣሰር እዚ ኸኣ ኣብቶም ኣብ ማእከላይ ዘመን ዝነበሩ ገዳማትን መነባብሮ ህይወቶምን ኣብ ግሪኽ ሮማዊ ስልጣነ ንረኽቦም። ብተወሳኺ እምነት ፍልሰተ ነፍሲ ወይ ዓንኬል ዳግመ ተሃድሶን ሞትን ኣብ ህንዲ ኤውሮጳዊ ባህሊ መሰረታዊ እምነት ምዃኑ ይፍለጥ። ንልዕሊ 2500 ዓመታት ዝኣክል ከኣ ሓንቲ ህይወት ናይ ሓደ ህንዳዊ ብምውላድን ምሟትን ኣብ ዓንኬል ዳግመ ተሃድሶ እያ እትኾልል። ፕላቶ እውን ኣብ ፍልሰተ ነፍሲ ይኣምን ከም ዝነበረ ትዝክሪ ኢኺ። ሴማውያን። ሕጂ ኸኣ ናብ ሴማውያን ንስገር። ሴማውያን ፍሉይ ባህልን ቋንቋን ዘለዎም ካብ ሓውሲ ደሴት ዓረብ ዝተበገሱ ህዝቢ እዮም። ኣብ ኩሉ ኩርናዓት ዓለም ፋሕ ኢሎም ከኣ ንረኽቦም። ንኣብነት ኣይሁዳውያን ንልዕሊ 2000 ዓመት ካብ መበቆል መሬቶም ርሒቖም ነይሮም። ስለ ዝኾነ ኸኣ እዩ ሴማዊ ቋንቋን ባህልን ብሃይማኖት ክርስትናን ምስልምናን ኣቢሉ ኣስፊሑ ተዘርጊሑ። ሰለስቲኡ ምዕራባዊ ሃይማኖታት፣ ይሁዳነት፣ ክርስትናን ምስልምናን፣ ሴማዊ ድሕሪ ባይታ ኣለዎ። ናይ ምስልምና ቅዱስ ቁርኣንን ናይ ክርስትና ብሉይ ኪዳንን ክልቲኡ ብሴማዊ ቋንቋታት እዩ ተጻሒፉ። ኣብ ብሉይ ኪዳን ዘሎ ቃል ጋድ ኣምላኽን ኣብ ቁርኣን ዘሎ ኣላህ ዝብል ቃልን ክልቲኡ ንሓደ ኣምላኽ ንኣባጅጎ እዩ ዝገልጽ። ኣብ ሃይማኖት ክርስትና እንተመጺና ግን ቁሩብ ሕልኽላኻት ኣለዎ። ምኽንያቱ ክርስትና ኣካል ናይቲ ሴማዊ ባህሊ ክነሱ፣ ሓድሽ ኪዳን ግን ብቋንቋ ግሪኽ ተጻሒፉ። ስለ ዝኾነ ኸኣ ትምህርቲ ሃይማኖት ክርስትና ብቋንቋታት ግሪኽን ላቲንን፣ ብሓጺሩ ብሄለናዊ ፍልስፍና ተጸልዩ። ህንዲ ኤውሮጳዊ ህዝብታት ኣብ ዝተፈላለዩ ኣማልኽቲ ወይ ጣኦታት ይኣምኑ ከም ዝነበሩ ፈሊጥና ኣሎና። ሴማውያን ግን ዝያዳ መለለይኦም ናይ ሓባር ሓደ ኣባጅጎ ጥራይ ስለ ዘለዎም እዩ። እዚ እንኮ ዝሄርነት ወይ እንኮ ኣባጅጎነት ይበሃል። ስለዚ ይሁዳነትን ክርስትናን ምስልምናን ኣብ ሓደ ኣባጅጎ ጥራይ እዮም ዝኣምኑ። ከምኡውን ሴማውያን ታሪኽ ኣባጅጎ ዓለም ምስ ፈጠረ እዩ ተጀሚሩ። ሓደ መዓልቲ ኸኣ ክዛዘም እዩ። ስለዚ ሓደ መስመር ጥራይ ዘለዎ። ዝዛዘመላ መዓልቲ ኸኣ መዓልቲ ፍርዲ እያ። ኣብታ ዕለት እቲኣ ኣባጅጎ ንኹሎም ህልዋትን ምዉታትን ፍጡራት ክፈርዶም እዩ ኢሎም ይኣምኑ። እዘን ሰለስተ ሃይማኖታት ታሪኽ ዓቢ ተራ እዩ ዝጻወቶ። ኣባጅጎ ቀላሲ ታሪኽ እዩ። ታሪኽ ዝህሉ እውን ምእንቲ ፍቓድን ድሌትን ኣባጅጎ ኣብ ዓለም ክንጸባረቕ እዩ ዝብል እምነት ኣሎ። ከምቲ ሓደ መዓልቲ ንኣብርሃም ናብታ ምድረ መብጽዓ ዝመርሖ፣ ንደቂ ሰብ እውን ከምኡ ብታሪኽ ኣቢሉ ናብታ መዓልቲ ፍርዲ ክመርሖም እዩ። እታ መዓልቲ እቲኣ ምስ መጸት ከኣ ኩሉ እከይ ዘበለ ክበርስ እዩ ኢሎም ይኣምኑ። ተራ ኣባጅጎ ኣብ ታሪኽ ኣዝዩ ዕዙዝ እዩ ስለ ዝብሉ፣ ንኣጸሓሕፋ ታሪኽ ዝምልከት ንሴማውያን ንኣሽሓት ዓመታት ኣጨነቖም። ምኽንያቱ ኩሎም መሰረት ታሪኽ ኣብ ቅዱሳን መጻሕፍቶም ስለ ዝምርኮስ። ሎሚ እውን ከይተረፈ ኢየሩሳሌም ኣይሁዳውያንን ክርስትያንን ኣመንቲ ምስልምናን ሰለስቲኦም ሕመረት ማእከል እምነቶም እዮም ዝቖጽርዋ። እዚ ኸኣ ሰለስቲኡ ሃይማኖታት ሓደ ቅድመ ታሪኽ ከም ዘለዎም የረድኣና። ከተማ ኢየሩሳሌም ናይ ኣይሁድ ሲናጎጓት፣ ናይ ክርስትና ኣብያተ ክርስቲያናት፣ ናይ ምስልምና መሳጊድ ይርከባ። እቲ ዘሕዝን ግን ኢየሩሳሌም ንመን እያ ትብጽሖ ኣብ ዝብል ሕቶ ክሳብ ሕጂ ኣሽሓት ህይወት ይኽፈለላ ኣሎ። ውድብ ሕቡራት ሃገራት ሓደ መዓልቲ መፍትሒ ክረኽበሎም እሞ ኢየሩሳሌም ናይ ኩልና እያ ኢሎም ክቕበሉ ተስፋ ንገብር። እዚ ግን ናይ በዓል ኣቦ ሊላይ ስራሕ ስለ ዝኾነ ንዓኣቶም ንግደፎ። ሕጂ ቁሩብ ተረዲኡኪ ይኸውን እዩ። ኣቦ ሊላይ ኣብ ሊባኖስ ኣባል ውድብ ሕቡራት ሃገራት እዩ። ማዕርጉ ኸኣ ማጆር እዩ። ቀድም ከም ዝበልናዮ ኣብ ህንዲ ኤውሮጳዊ እምነት ካብቶም ሓሙሽተ ህዋሳት ሰብ ምርኣይ ኣዝያ ኣገዳሲት እያ። ኣብ ሴማውያን እውን ከኣ ምስማዕ ኣዝያ ኣገዳሲት ምዃና ክንርኢ ኢና። ቅዱሳት ኣይሁዳዊ ጽሑፋት፣ "ኦ እስራኤል ስምዒ" ኢሉ ምጅማሩ ብኸንቱ ኣይኮነን። ኣብ ብሉይ ኪዳን ቃል እግዚኣብሔር ስምዑ፣ ኣብ ክርስትና ቃል ኣምላኽ ስምዑ፣ ኣብ ምስልምና እውን ዓው ኢልካ ቁርኣን ምድጋም ልሙድ ምዃኑ መሰረቱ ምስማዕ ስለ ዝኾነ እዩ። ከም ዝጠቐስናዮ እውን ኣብ ህንዲ ኤውሮጳዊ እምነት ንኣማልኽቶም ወይ ጣኦታቶም ዝውክሉ ኣሳእል ይኹን ቅርጺ ጽርበት ሓወልቲ ይገብሩ ነይሮም። ኣብ ሴማዊ እምነታት ግን ኣብ ሰለስቲኡ፣ ኣብ ይሁዳነት፣ ምስልምናን ክርስትናን፣ ስእሊ ይኹን ሓወልቲ ኣባጅጎ ምግባር ኩነኔ እዩ። ብሕጊ ሃይማኖት እውን ውጉድ እዩ። ብፍላይ ኣብ ምስልምና ሃይማኖት እሞ ንኣላህ ንኣባጅጎ ኣብ ዝኾነ ጽፍሒ ምስኣል ምስ ፈጣሪ ምውድዳር እዩ ብምባል ፍጹም ክልኩል እዩ። ኣብ ሃይማኖት ክርስትና ግን ሕጂ ስእሊ ኣባጅጎን ኢየሱስን ብብዝሒ ኣሎ። እዚ ኸኣ ክርስትና ብናይ ግሪኸ ሮማዊ ዓለም ኣዝዩ ከም ዝተጸልወ የረድኣና። እቲ ዘገርም ድማ ኣብ ናይ ግሪኽን ሩስያን ኦርቶዶክሳዊ ሃይማኖት ኣብ መግለጺታት ቅዱሳት መጻሕፍቲ ተመርኲስካ ቅርጽታት ኣባጅጎን ስቕለተ ኢየሱስ ቅርጽታትን ምግባር ውጉድ ክነሱ ግን ተጣሒሱ ንርእዮ ኣለና። ኣንጻርቶም ናይ ርሑቕ ምብራቕ ዓበይቲ ሃይማኖታት፣ እዞም ሰለስተ ዝተጠቕሱ ሴማውያን ሃይማኖታት ኣብ መንጎ ፈጣሪ ኣባጅጎን ኩሉ ፍጥረታትን ርሑቕ ጋጋ ኣሎ ኢሎም ይኣምኑ። እቲ ምኽንያት ካብ ዓንኬል ምውላድን ሞትን፣ ካብ ዳግመ ተሃድሶን ንምንጋፍ ኣይኮነን። ካብ ሓጢኣት ጸሪኻ ንምድሓን እዩ እቲ ምኽንያት። ብተወሳኺ፣ ሃይማኖታዊ እምነት ብርእሰ ተሳትፎን ሱባኤን ብሕትውናን ዘይኮነስ፣ ብጸሎትን መዝሙረ ውዳሴ ቅዱሳን መጻሕፍትን ጥራይ እዩ ዝፍጸም ኢሎም ስለ ዝኣምኑ እዮም። እስራኤል። ምስ ናይ ሃይማኖት መምህርኪ ክወዳደር ድልየት የብለይን ሶፍያ። ሕጂ ግን እስኪ ነቲ ኣብ ይሁዳነት ዝመሰረቱ ሃይማኖት ክርስትና ኣሕጽር ኣቢልና ንጠርንፎ። ኩሉ ኣባጅጎ ንዓለም ፈጠረ ካብ ዝብል እዩ ዝጅምር። ነዚ ድማ ብሰፊሑ ኣብታ መጀመርታ ገጽ ናይ ብሉይ ኪዳን ትረኽብዮ ኢኺ። ብድሕሪኡ ሰብ ኣንጻር ኣባጅጎ ተላዕለ። መቕጻዕቱ ኸኣ ንኣዳምን ሄዋንን ካብ ገነት ተሰጒጎም ጥራይ ዘይኮነ፣ ሞት እውን ኣብ ዓለም ወረደት። ትእዛዝ ኣባጅጎ ዘይምፍጻም ዘምጽኦ ሳዕቤን ድማ ብምሉኡ ኣብ መጽሓፍ ቅዱስ ሰፊሩ ኣሎ። ኣብ ኦሪት ዘፍጥረት እንተተመልኪትና፣ ብዛዕባ ማይ ኣይሂን መርከብ ኖህን ንረክብ። ብድሕሪኡ ኣባጅጎ ምስ ኣብርሃም ኪዳን ኣተወ ይብል። እቲ ኪዳን ኣብርሃም ትእዛዝ ኣባጅጎ ክፍጽም፣ ኣባጅጎ ኸኣ ንኣብርሃምን ንዘርኡን ክሕልዎም ምዃኑ ተሰማምዑ። እዚ ኪዳን እዚ ከም ብሓድሽ ኣብ 1200 ቅድሚ ልደተ ክርስቶስ ምስ ሙሴ ተሓዲሱ። ሙሴ ኣብ ጎቦ ሲናይ 10 ትእዛዛት ካብ ኣባጅጎ ተቐቢሉ። ኣባጅጎ ኸኣ ንደቂ እስራኤል መሪሑ ናብ ምድረ እስራኤል ኣእተዎም። ክሳብ ሽዑ ኸኣ እስራኤላውያን ኣብ ግብጺ ኣብ ትሕቲ ፈርዖን ከም ጊላዎት እዮም ዘገልግሉ ነይሮም። 1000 ዓመት ቅድሚ ልደተ ክርስቶስ፣ ቅድሚ ግሪኻዊ ፍልስፍና ምምጽኡ፣ እስራኤል ሰለስተ ዓበይቲ ነገስታት ኣሕሊፋ። ቅድም ንጉስ ሳኦል፣ ብድሕሪኡ ንጉስ ዳዊት፣ ድሕሪኡ ኸኣ ንጉስ ሰሎሞን። ኣብቲ እዋንቲ እስራኤላውያን ኣብ ትሕቲ ሓደ ንግስነት ተጠርኒፎም ነይሮም። ብፍላይ ኣብ እዋን ንጉስ ዳዊት፣ እስራኤላውያን ኣብ ፖለቲካዊ፣ ወተሃደራውን ባህላውን መዳያት ሰብ ዝና ነበሩ። በቲ ሽዑ ዝነበረ ኣገባብ፣ ሓደ ንጉስ ብህዝቢ ምስ ተቐብአ፣ መሲሕ ዝብል ስም ይወሃቦ። ትርጉሙ ኸኣ እቲ ቅቡእ ማለት እዩ። ብሃይማኖታዊ ዓይኒ፣ ንጉስ ኣብ መንጎ ኣባጅጎን ህዝብን ዘራኽብ ልኡኽ እዩ። ስለዚ ንሱ ወዲ ኣባጅጎ፣ ግዝኣቱ ብምሉኡ ኸኣ ግዝኣተ ኣባጅጎ ይበሃል ነይሩ። ደሓር ግን እስራኤል ሓይላ ተዳኺሙ፣ ሰሜናዊ ንግስነት እስራኤል፣ ደቡባዊ ንግስነት ምድረ ኣይሁድ ተባሂሉ ኣብ ክልተ ንግስነት ተመቕለ። ኣብ 722 ቅድሚ ልደተ ክርስቶስ፣ ሰሜናዊ ንግስነት ንእስራኤል ብኣሲራውያን ተወሪሩ፣ ኩሉ ዝነበረ ፖለቲካውን ሃይማኖታውን ቅርስታቱ ሃሰሰ። ደቡባዊ ምድረ ይሁዳ ኸኣ ከምኡ ብባቢሎናውያን ኣብ 586 ቅድሚ ልደተ ክርስቶስ ተወሪሩ። ቤተ መቕደሱ ዓንዩ፣ ህዝቡ ንጊላነት ናብ ባቢሎን ተወስደ። ኣብ ትሕቲ ቁጽጽር ባቢሎን ከኣ ክሳብ 539 ቅድሚ ልደተ ክርስቶስ ጸንሐ። ህዝቢ ይሁዳ ናብ ሃገሮም ክምለሱ ምስ ተፈቕደሎም፣ ዝዓነወ ቤተ መቕደሶም ከም ብሓድሽ ሃኒጾም ኣሐደስዎ። ይኹን እምበር፣ እቲ ህዝቢ ክሳብ ልደት ክርስቶስ ኣብ ትሕቲ መግዛእቲ ባዕዲ ጸንሐ። ኣይሁዳውያን ወትሩ ዝሓትዎ ዝነበሩ ሕቶ፣ ስለምንታይ ኣባጅጎ ንህዝበይ፣ ንህዝቢ እስራኤልን ክሕልዎ እየ ኢሉ ተመባጺዑ ክነሱ፣ ካብ ኣደራዕ መግዛእቲ ዘየድሓነና ዝብል እዩ። እቲ ህዝቢኸ ትእዛዛት ኣባጅጎ ክሕሉ ተመባጺዑ ክንሱ ስለምንታይ ዘይሓለዎ? ስለዚ፣ እቲ ዝወርድ ዝነበረ መቕዘፍቲ ትእዛዝ ኣባጅጎ ስለ ዘይተፈጸመ እዩ። ክሳብ ሕጂ ኸኣ እስራኤል ትእዛዛቱ ስለ ዘይፈጸመት እያ ትቕጻዕ ዘላ ይበሃል። ካብ 750 ቅድሚ ልደተ ክርስቶስ ኣትሒዙ ኣብ እስራኤል ዝተፈላለዩ ነቢያት፣ ህዝቢ እስራኤል ትእዛዛት ኣባጅጎ ትጥሕስ ስለ ዘላ፣ ቁጥዕኡ ንሕስያ የብሉን። ኣብ መዓልቲ ፍርዲ ኸኣ እስራኤል ኣብ ቅድሚ ኣባጅጎ ክትቀርብ እያ፣ እታ መዓልቲ እቲኣ ኸኣ ምጽኣተ ዓለም እያ እናበሉ ይሰብኩ ነይሮም። ብድሕሪኦም ዝመጹ ነቢያት እውን ኣባጅጎ ነቶም ውሑዳት ምሩጻት ሓደ መዓልቲ ሓደ መስፍን ሰላም ሰዲዱ ከድሕኖም እዩ። እዚ መስፍን ሰላም እዚ ካብ ቤት ዳዊት ዝውለድ ንጉስ እዩ። ንሱ ንንግስነት ዳዊት ኣምሊሱ ኣብ ህዝቡ ሰላምን ራህዋን ከስፍን እዩ ይብሉ ነይሮም። ነቢ ኢሳያስ እውን እቶም ኣብ ጸልማት ዝመላለሱ ዓቢ መብራህቲ ክርእዩ እዮም፣ እቶም ኣብ ድነ ሞት ዘለዉ ኸኣ ኣብ ርእሲኦም ዓቢ ጸዳል ክንጸባረቕ እዩ ኢሉ ነይሩ። እዞም ትንቢታት እዚኣቶም ትንቢት ድሕነት ይበሃሉ። ብሓጺሩ ደቂ እስራኤል ኣብ ትሕቲ ንጉስ ዳዊት ከቢሮም ራህዋን ሰላምን ሰፊንዎም ይነብሩ ነይሮም። ደሓር ኩነታት እናኸፍአ ምስ ከደ ግን ነቢያት ሓደ መዓልቲ ሓደ ቅቡእ ንጉስ ካብ ቤት ዳዊት ክውለድ እዩ፣ ንሱ መሲሕ ወዲ ኣባጅጎ እዩ፣ ንደቁ ኣድሒኑ ንንግስነት እስራኤል ክብ ኣቢሉ መንግስቲ ኣባጅጎ ክምስርት እዩ እዮም ዝብሉ ዝነበሩ። ኢየሱስ። ምሳይ ዶ ኣለኺ ሶፍያ? እተን ቀንዲ ቃላት ከይትርስዕየን። መሲሕ፣ ወዲ ኣባጅጎ፣ መንግስቲ ኣባጅጎ እየን። ኣብ መጀመርታ ካብ ቤት ዳዊት ንጉስ ክውለድ እዩ ምስ ተባህለ፣ እዚ ብንጉስ እዚ ብፖለቲካውን ወታደራውን ጉዳያት ሓያልን ካብ ንጉስ ዳዊት ዝበርትዐን ኮይኑ፣ ንህዝቡ ካብ ሮማዊ መግዛእቲ ኣድሒኑ ድልዱል መንግስቲ ዝተክል ኮይኑ ይስምዖም ነይሩ። ገለ ካብዚኦም ኣርሒቖም ዝጥምቱ ግን ነይሮም። ኣብ ዝሓለፉ 200 ዓመት ዝነበሩ ነቢያት፣ እቲ ትጽቢት ዝተገብረሉ መሲሕ ንደቂ እስራኤል ካብ ኣርዑት መግዛእቲ ዘናግፎም ጥራይ ዘይኮነ፣ ንህዝብታት ዓለም ብምሉኡ ካብ ሓጢኣትን ኣበሳን ካብ ሞት እኳ እንተዘይኮነ ዘናግፍ መድሓኒ እዩ ዝብሉ ነይሮም። እዚ እምነት እዚ ኸኣ ኣብ ምሉእ ሄለናዊ ዓለም ተዘርግሐ። ብድሕሪ እዚ ኢየሱስ ናዝራዊ መጸ። እቲ ክመጽእ እዩ ዝተባህለ መሲሕ ጥራሕ ግን ኣይነበረን። ኢየሱስ ወዲ ኣባጅጎ ዝብል ቃል እውን ተጠቐመሉ። ምስቶም ዝሓለፉ ነቢያትን ትንቢቶምን ከኣ ተኣሳሰሮ። ኣድጊ ተወጢሑ ንኢየሩሳሌም ብዓጀባ ኣተወ። ከምቶም ቀዳሞት ነገስታት ዙፋን ክሕዙ ዝገብርዎ ዝነበሩ ኣገባብ ከኣ ቅብኣተ ንግስነቱ ኣበሰረ። ኣነ መድሓኒ ህዝቢ እየ። ግዜ ስለ ዝኣኸለ ኸኣ እንሆ ትንቢት ተፈጺሙ። መንግስቲ ኣባጅጎ ኸኣ እንሆ ኣብ ኢድና ኣላ በለ። ሓደ ኣገዳሲ ነጥቢ ግን ኢየሱስ ካብቶም ቅድሚኡ ዝነበሩ መሲሓን ከም ዝፍለ ኣነጺሩ ጠቐሰ። ንሱ ወተሃደራውን ፖለቲካውን ልኡኽ ዘይኮነ፣ ተልእኾኡ ኣባጅጎ ሕድገተ ሓጢኣት ንኹሉ ደቂ ሰብ ከም ዝሃበ ዘበስርን ካብቶም ቀዳሞት ዝዓበየ ዕማም ከም ዘለዎን እዩ ዝገልጽ ነይሩ። ንዝረኽቦ ሓላፊ መንገዲ ኸኣ ብስም ኣባጅጎ ሓጢኣትካ ተሓዲጉልካ እዩ እናበለ ይኸይድ ነይሩ። ኣብቲ እዋንቲ ኣብ ፈቐዶ መንገዲ ሓጢኣትካ ተሓዲጉልካ እዩ እናበለ ንዝዘውር መን ክኣምኖ? ካብኡ ዝገደደ ኸኣ ንኣባጅጎ ኣቦይ ምባሉ ኣይሁዳዊ ሕብረተሰብ ክወሓጠሉ ኣይከኣለን። ነዊሕ ከይተጓዕዘ ኸኣ ገዚፍ ተቓውሞ ኣንጻር እምነቱን ስብከቱን ተላዕለ። ኣብቲ እዋንቲ ብውግእን ወረ ውግእን ተዓብሊሉ ዝነበረ ህዝቢ ካብ ንጉስ ዳዊት ዝሕይል ንጉስ ይመጽእ ኣሎ ምስ ተባህለ፣ ብወታደራውን ፖለቲካውን ብርታዒኡ ሃገር ዘቕንዕ፣ መሬት መዓርን ጠስምን ዘምጽእ፣ ብሴፍን ዋልታን እምብልታን መለኸትን ብዓጀባ ዝነግስ መሰሎም እምበር፣ ኣነ ወዲ ኣባጅጎ እየ፣ መንግስቲ ኣባጅጎ ኸኣ ንጎረቤትካ ከም ነፍስኻ ምፍቃር ማለት እዩ ዝብል ንጉስ ርኢናን ሰሚዕናን ኣይንፈልጥን ዝብሉ ተቓወምቲ በዝሑ። ሕሉፍ ሓሊፉ ኸኣ ንጸላኢኻ ኣፍቅሮ፣ ጉንዲ እዝንኻ እንተጸፍዓካ መሊስካ እቲ ሓደ ጉንዲ እዝንኻ ሃቦ፣ ሸውዓተ ሳዕ ጥራይ ዘይኮነ ይቕረ ትብልስ 70 ግዜ ሸውዓተ እዩ ዝብል ሰብ መን ክቕበሎ? ንሱ ንኣመንዝራታትን ብልሽዋትን ከይተረፈ ሓጢኣቶም ከም ዝሕደገሎም የበስር። ካብኡ ሓሊፉ እውን እቶም ገንዘብ ወላዲኦም ዘባኸኑ፣ ካብ ካዝና መንግስቲ ዝመንዝዑ ከይተረፉ እውን ኣብ ቅድሚ ባጅጎ እንተተናሲሖም ሓጢኣቶም ክሕደገሎም እዩ እናበለ ይሰብኽ ነይሩ። በዚ እውን ኣይተዓግተን። ካብቶም ወራዙት ኢና ብምባል ሸነን እናበሉ ዝኸዱ ፈሪሳውያን፣ እቶም ሓጢኣን ኣብ ቅድሚ ባጅጎ ሕድገት ሓጢኣን ዝግብኦም ብፁዓን እዮም በለ። ሓደ እኳ ንጹህ የለን፣ ኩሉ ሓጥእ እዩ። ኣብ ቅድሚ ባጅጎ ቀሪቡ ብሓጢኣቱ ንዝተናስሐ ግን ምሕረት ኣብ ባጅጎ ደው የብሉን ይብል ነይሩ። ሶፍያ፣ እቲ ዝተረፈ ንናይ ሃይማኖት መምህርኪ ገዲፈ ኣለኹ። ኢየሱስ እንታይ ዓይነት ፍሉይ መሲሕ፣ ንቋንቋ ውግእን ወረ ውግእን ቀይሩ ሰላምን ቅሳነትን ዘእመነ ሰጓሚ ምንባሩ ካብ መምህርኩም ክገልጸልኩም ተስፋ እገብር። ኢየሱስ ነቲ ሰጓሚ እምነቱ ኣንጻር መዝመዝትን ሰበ ስልጣንን ብምንባሩ ኸኣ እዩ ኣብ መስቀል ተሰቒሉ። ብዛዕባ ሶቅራጦስ ክንዛረብ ከለና፣ ንምኽኒት ደቂ ሰብ ተሓሊቕካ ምምጓት ክሳብ ክንደይ ሓደገኛ ከም ዝነበረ ርኢና። ኣብ ግዜ ኢየሱስ ከኣ ብዘይ ቅድመ ኩነት ብጻይካ ምፍቃር፣ ብዘይ ቅድመ ኩነት ሕድገት ሓጢኣት ርኢና። ሎሚ ኣብ ግዜና እንተርኢና እውን፣ ክንደይ ሃገራት እየን ንቐሊል ሰላምን ፍቕርን መግቢ ንዝጠመየን መንግስቲ ዝቃወሙ ምሕረት ክህባ ተለሚነን ዝኣብያ? እቲ ቅኑዕ ሰብ ኣብ ኣተነ ህይወቱ ምስ ኣወፈያ፣ ፕላቶ ክሳብ ክንደይ ከም ዝተቖጥዐ ትዝክሪ ኢኺ። ኣብ እምነተ ክርስትና ኸኣ እቲ እንኮ ዝቐንዐ ሰብ ኢየሱስ እዩ ነይሩ። ይኹን እምበር፣ ኣብ መስቀል ተሸንኪሩ ክመውት ከኣ ተበይኑሉ። ህዝበ ክርስትያን ምእንቲ ደቂ ሰብ ከም ዝሞተ ይኣምኑ። ተምሳጠ ክርስቶስ ኢሎም ከኣ ይጽውዕዎ። ጳውሎስ፣ ኢየሱስ ክርስቶስ ተሰቒሉ ሞይቱ ምስ ተቐብረ፣ ድሕሪ ቁሩብ መዓልታት ካብ መቓብር ተንሲኡ ዝብል ወረ ተነዝሐ። ካብ ሞት ብምትንስኡ ክርስቶስ ተራ ሰብ ኣይነበረን። ብሓቂ ወዲ ባጅጎ እዩ ነይሩ ተባህለ። በዚ ምኽንያት እዚ ዕለተ ትንሳኤ ሃይማኖት ክርስትና ዝተመስረተላ ዕለት ኮነት። ሃዋርያ ጳውሎስ እውን፣ "ክርስቶስ እንተ ዘይትንስእ ነይሩ፣ ስብከትናን እምነትኩምን ከንቱ ምኾነ" ኢሉ ንክርስትና መሊሱ ኣረጋገጾ። ካብ ሽዑ ንነጀው ከኣ ደቂ ሰብ ክርስቶስ ምእንቲ ድሕነቶም ስለ ዝተሰቕለ፣ ስጋኦም ካብ ሞት ክትንስእ እዮም ዝጽበዩ ዘለዉ። ሓደ ነገር ግን ዘክሪ ሶፍያ፣ ብእምነት ኣይሁድ ብዛዕባ ህያውነት ነፍሲ ወይ እውን ፍልሰተ ነፍሲ ዘካትዕ ሕቶ ኣይነበረን። ይኹን እምበር፣ እዚ ሕቶ እዚ ኣቐዲሙ ኣብ ሄለናዊ፣ ድሒሩ ኸኣ ኣብ ህንደ ኤውሮጳዊ ስነ ሓሳብ ጥራይ እዩ ነይሩ። ኣብ ክርስትና ኣቐዲሙ ዝነበረ እምነት፣ ኣብ ውሽጢ ሰብ ዋላ ሓደ ነገር የለን፣ እታ ዘይትመውት ነፍሲ ትበሃል እውን የላን እዩ ነይሩ። እዚ ማለት ከኣ፣ ዋላ እኳ ቤተ ክርስቲያን ኣብ ትንሳኤ ስጋን ዘለኣለማዊ ህይወትን ትኣምን እንተኾነት፣ ካብ ሞት ድሕነት፣ ካብ ኩነኔ ኸኣ ሓራ ምዃን ብናይ ደቂ ሰብ ብቕዓት ወይ ባህርያዊ ተኽእሎ ዘይኮነ፣ ብተኣምረ ባጅጎ ጥራይ እዩ ዝርከብ ማለት እዩ ነይሩ። ድሒሩ ዝመጸ ግን፣ ድሕነት ብእምነት ኢየሱስ ጥራይ እዩ ዝርከብ እናበሉ ሃዋርያት ወረ ተድላን ሓጎስን ሰበኹ። መንግስቲ ባጅጎ ንኽርከብ ክርስቶስ ጥራይ እዩ ዘማልደልና ብምባል መሃሩ። ክርስቶስ ናይ ግሪኽ ቃል፣ ብእብራይስጢ መሲሕ ወይ እቲ ቅቡእ ማለት እዩ። ቁሩብ ዓመታት ድሕሪ ሞት ክርስቶስ፣ ጳውሎስ ዝተባህለ ፈሪሳዊ ናብ ክርስትና ኣመነ። ኣብ ኩሉ ከባቢታት ግሪኸ ሮማዊ ግዝኣታት እናዞረ እምነተ ክርስቶስ ሰበኸን መሃረን። ንሃይማኖት ክርስትና ኸኣ ተቐባልነቱ ኣስፍሖ። ኣብ መጽሓፍ ሓድሽ ኪዳን፣ ኣብ ግብሪ ሓዋርያ እንተርኢና ኸኣ፣ ኩሉ እቲ ንሱ ዝሰብኮ ዝነበረ ንረኽቦ። ኣብ ኣተነ ኸይዱ፣ ነቲ ህዝብን እምነቱን ተዓዘበ። ብዝሒ ጣኦታትን ካልእ ኣማልኽትን ርእዩ ኸኣ፣ ብቑጥዐ መንፈሱ ተንቀሳቐሰ። ኣብቲ ውሩይ ጥንታዊ ኣደባባይ ፍልስፍና ወጺኡ ኸኣ ክሰብኽ ጀመረ። ናይ ኣይሁድ ቤተ ጸሎት ከይዱ ምስ ኤፒካርያውያንን ስቶይካውያንን ፈላስፋታት ተኻትዐ። ኣብ እምባ ኣሪፖጎስ ንበይኑ ወሲዶም ከኣ፣ "እንታይ እምነት ኢኻ ተስምዓና ዘለኻ? እስኪ ረድኣና" በልዎ። ኣይገርመክን ሶፍያ? ሓደ ኣይሁዳዊ ኣብ ኣደባባይ ኣተነ ወጺኡ፣ ብዛዕባ ሓደ መድሓኒ ኣብ መስቀል ተሰቒሉ፣ ደሓር ካብ መቓብር ተንሲኡ ብምባል፣ ምስ ፍልስፍንኦም ዘይቃዶ ፍልስፍና ኣምጺኡ ክሰብኽ፣ ጳውሎስ ግን ጽን ኢሎም ከም ዝሰምዕዎ ገበረ። ብዛዕባ ድሕነት ደቂ ሰብን ክርስትናን ከኣ ኣብ እግሪ እቶም ኳዕናናት ሓወልቲ ኣክሮፖሊስ ጠጠው ኢሉ፣ እዚ ዝስዕብ መደረ ስብከት ሃበ። "ኦ ደቂ ኣተነ፣ ከም ዝረኣኽዎ ኣዚኹም ማሪታውያን ኢኹም። ሕጂ ክሓልፍ ከለኹ ኣብ መንበሪ ጣኦትኩም እቲ ዘይፍለጥ ኣምላኽ ዝብል ጽሑፍ ርእየ። ብዕሽነትኩም ከም ትኣምንዎ ፈሊጠ ድማ ሓዚነ። እቲ ንዓለምን ኣብኣ ዝርከብ ኩሉ ሰማይን ምድርን ዝፈጠረ፣ ኣብ ኩሉ ኸኣ ዝነብር ኣባጅጎ ሓደ እዩ። ብኢድ ሰብ ዝተቐርጹ ጣኦታትን ቤተ መቕደስን ኣየድልዮን እዩ። ንሱ ንኹሉ ህይወት ዘለዎ ፍጡር፣ ስጋን ደምን ብማዕረ ዝዕድል፣ ኣብ ኩሉ ዝነብር፣ ንኹሉ ህዝብታት ዓለም ዝነብሩሉ ኣቐዲሙ ዘጣጥሓሎም፣ ምእንቲ ክደልይዎን ክሰምዕዎን ንኹሉ ዕድል ዝኸፈተ ሓደ ኣባጅጎ እዩ። ብኡ ንነብር፣ ብኡ ንንቀሳቐስ፣ ናቱ ውሉድን ሓድግን ኢና። እዚ መለኮታዊ ኣባጅጎ እዚ ብወርቅን ብሩርን ብወሓላሉ ቀረጽቲ ዝተቐርጸ ሓወልቲ ኣይኮነን። ግዜ ኣኺሉ እዩ። ክትንስሑ ይእዝዘኩም ኣሎ። ቅረብዎ። ምኽንያቱ ንሱ ዝወሰና መዓልቲ ፍርዲ ክትመጽእ እያ። እታ መዓልቲ እቲኣ ድማ እቲ ንሱ ዝቐብኦ እሞ ካብ ሞት ዝተንስአ ውላዱ ብይን ዝህበላ ርግጸኛ መዓልቲ ፍርዲ እያ።" ጳውሎስ ኣብ ኣተነ ከምዚ ክብል ገሪሙኪ ዶ ሶፍያ? ንመጀመርያ ግዜ ክርስትና ኣብ ግሪኸ ሮማዊ ዓለም ዝኣተወሉ እዩ። እሞ ኸኣ ካብቶም ቅድሚኡ ዝነበሩ ኤፒካርያውያንን ስቶይካውያንን ሓዲሰ ፕላቶናውያንን ኣዝዩ ዝተፈልየ መስመር። ስብከት ጳውሎስ ምስ ሰምዑ ብዙሓት ብዛዕባ ክርስትና ኣባጨዉ። ብዙሓት ከኣ ደጊምና ክንካታዕ ኢና እምበር ኣይተረድኣናን በልዎ። ሓያሎ ግን ሰዓብዎ። ብፍላይ ደማሪስ ዝተባህለት ሰበይቲ ሽዑ ንሽዑ ኣብ ክርስትና ኣመነት። ጳውሎስ ፈቐዶ ዓዲ እናዞረ ስብከቱ ቀጸለ። ነዊሕ ከይጸንሐ ኸኣ ኣብተን ቀንዲ ናይ ግሪኽን ሮማን ከተማታት ኣተነ፣ ሮማ፣ ኣለክሳንድርያ፣ ኤፌሶስን ቆሮንጦስን ድልዱል ሰረተ ክርስትና ጀመረ። ኣብ ውሽጢ 300-400 ዓመታት ከኣ ሙሉእ ሄለናዊ ዓለም ኣብ ክርስትና ኣመነ። እምነት። ጳውሎስ ከም ሰባኺ ጥራይ ዘይኮነ፣ እቶም ዝኣመኑ ኣገባብ መምርሕን እምነተ ክርስትናን ክወሃቦም ይሓትዎ ብምንባሮም ኣገዳሲ ተራን ዓቢ ጽልዋን ኣሕደረሎም። ሓንቲ ካብተን ኣገደስቲ ሕቶታት ንጳውሎስ ዝቐርባሉ ዝነበራ፣ ኩሎም ኣብ ይሁዳነት ዘይኣምኑ ናብ ክርስትና ክልወጡ እንተደልዮም፣ ኣቐዲሞም ኣብ ይሁዳነት ክኣምኑ ኣለዎም ድዩ? ንኣብነት፣ ሓደ ግሪኻዊ ኣቐዲሙ ኣይሁዳዊ ሕግታት ክከታተሎ ኣለዎ ዶ? ትብል ነይራ። ጳውሎስ ግን ፈጺሙ ኣየድልን እዩ። ክርስትና ካብ እምነት ኣይሁድ ዝለዓለ እዩ። ሕመረቱ ድማ ኣድማሳዊ ዝኾነ ናይ ድሕነት መልእኽቲ ዝሓዘለ እዩ። ኣብ መንጎ ኣባጅጎን ህዝቢ እስራኤልን ዝነበረን ብሉይ ኪዳን ብሓድሽ ኪዳን ተተኪኡ እዩ። እዚ ሓድሽ ኪዳን እዚ ኣብ መንጎ ኣባጅጎን ምሉእ ህዝቢ ዓለምን ንኽጸንዕ ከኣ ብክርስቶስ ዝተሰረተ እዩ ኢሉ መልሲ ይህቦም ነበረ። ይኹን እምበር ኣብቲ ግዜ እቲ ካልኦት እምነተ ሃይማኖታት እውን ነይሮም እዮም። ኣብ ሄለናዊ ዓለም ምትሕውዋስ ናይ ዝተፈላለዩ እምነታት ከም ዝነበሩ እውን ርኢና ኢና። ስለዚ ክርስትና ካብቶም ካልኦት ሃይማኖታት ብንጹር ዝፍለየሉ ምልላይ ስለ ዘድለየ፣ ሃይማኖት ክርስትና እውን ንገዛእ ርእሱ ከይፈናጨል ሓደ ዘይንቕነቕ ቅጥዕን ስነ ስርዓትን ሰረተ እምነት ከቕውም ናይ ግድን ኮነ። ኣብቲ መጀመርታ ግዜ ዝቖመ ሰረተ እምነት ከኣ ኢየሱስ ንገዛእ ርእሱ ኣባጅጎን ሰብን እዩ። ብሓይለ ተግባራቱ ውሉድ ጥራይ ዘይኮነ ባዕሉ ኣባጅጎ እዩ። ንሰብ ዝረኽቦ ስቓይን መከራን ተሰኪሙ ኣብ መወዳእታ ኣብ መስቀል ተሰቒሉ ስለ ዝሞተ ኸኣ ሰብ እዩ ተባህለ። እዚ ኣበሃህላ እዚ ምናልባት ተገራጫዊ ይመስል እዩ። መልእኽቲ ቤተ ክርስቲያን ግን ብንጹር ኣባጅጎ ሰብ ኮነ ዝብል እዩ። ኢየሱስ ሓውሲ ኣምላኽ ወይ ፍርቂ ኣምላኽ ወይ እውን ፍርቂ ሰብ ኣይኮነን። ከምኡ ዝብል እምነት ኣብ ግሪኽ ኣብ ሄለናዊ እምነት ጥራይ እዩ ብሰፊሑ ዝነበረ። ቤተ ክርስቲያን ግን ብንጹር ኢየሱስ ወይ ክርስቶስ ፍጹም ኣባጅጎን ፍጹም ሰብን ምዃኑ እዩ ዝምህር። ድሕረ ጽሑፍ። ፍቕርቲ ሶፊ፣ እዚ ኩሉ ዝተባህለ ብኸመይ ጌርና ክነተሓሕዞ ከም እንኽእል እስከ ንርአ። ክርስትና ኣብ ግሪኸ ሮማዊ ዓለም ምስ ተኣታተወ፣ ድራማዊ ርክብ ክልተ ዓበይቲ ባህልታት ተራእዩ። ብተወሳኺ ኣብ ታሪኽ ዓለም እቲ ዝዓበየ ባህላዊ ሰውራ ይካየድ ከም ዘሎ ኸኣ ንርኢ ኣሎና። ሕጂ ካብ ጥንታውነት ንወጽእ ኣሎና። እዚ ዝነበረ ጥንታዊ ግሪኻዊ ፍልስፍና እንሆ 1000 ዓመት ገይሩ። ኣብ ቅድሜና ኸኣ ክርስትያናዊ ማእከላይ ዘመን ኣሎ። ንሱ እውን ን1000 ዓመት ዝጸንሐ እዩ። ጌተ ዝተባህለ ውሩይ ጀርመናዊ ገጣማይ ከም ዝበሎ፣ ካብ ናይ 3000 ዓመት ታሪኽ ዘይቀሰመ ሰብ ካብ ኢድ ናብ ኣፍ ጥራይ ዝነብር እዩ። ኣነ ኸኣ ካብ ከምኡ ዝኣመሰለ ህይወት ከናግፈኪ እየ ዝጽዕር ዘለኹ። ናትኪ ታሪኻዊ መበቆል ከፍልጠኪ ብዘሎኒ ዓቕሚ ክሕለልኒ እየ። ንሰብ ሰብ ዝገብሮ መንገዲ ንሱ ጥራይ እዩ። ንሱ ጥራይ እዩ ካብ ተራ ህበይ ምዃን ዝፈልየካ። ኣብ ባዶሽ ካብ ምንስፋፍ ዘወግድ እንኮ መንገዲ ንሱ ጥራይ እዩ። እዚ መንገዲ እዚ ጥራይ እዩ ሰብ ዝገብረካ? ካብ ተራ ህበይ ምዃን ዝፈልየካ ድዩ ዝበለ? ሶፊያ ኣዕሚቓ ሓሰበት። ኣገዳስነት ታሪኻዊ መበቆል ናታ ምፍላጥ ንመጀመርያ ግዜ ክርድኣ ጀመረ። ዝያዳ ግን ንደቂ እስራኤል ከገድሶም ዶ ነይርዎ? ኣነ ደኣ ተራ ሰብ እንድየ። ታሪኻዊ መበቆለይ እንተፈሊጠ ግን ካብ ተራ ሰብ ንላዕሊ ክኸውን እየ ማለት እዩ። ኣነ ግን ድሕሪ ሒደት ዓመታት ካብዛ ዓለም ከልግስ እየ። ታሪኽ ደቂ ሰብ ናተይ ታሪኽ እንተ ደኣ ኮይኑ ግን ናተይ ዕድመ 1000 ዓመት እዩ ማለት እዩ በለት። ይቕጽል።